ንግሆኹም ከምዚ ይመስል ዶ? እቲ ኣላርም ልክዕ ከም ድምፂ ኣምቡላንስ ክትለዓሉ ከለኹም ከዓ ጎረርኹም ልክዕ ኣብ በረኻ ከም ዝወዓልኹም ደሪቑ ኣካላትኩም ኣእማን ክትሽከሙ ከም ዝሓደርኩም መሲሉ ተሰሚዕኩም ይፈልጥ ዶ? ንምንታይ እየ ንሰዓታት ኣዕሪፈ እንዳሃለኹስ ከምዚ ዝስማዓኒ ኢልኩም ትሓስቡ ትኾኑ? እንድሕር እዚ ስምዒት ሓድሽ ዘይኮነኩም በይንኹም ኣይኮንኩምን። ናይ ንግሆ ድኻምን ድርቀትን ካብ ትሓስብዎ ንላዕሊ ኣዝዩ ልሙድ ክስተት እዩ። ሎሚ ብድሕሪ እዚ ዘለው ሳይንሳዊ ምክንያታት ክንርኢ ኢና። ንግሆ ካብ ምድቃስና ተላዒልና ካብ እንሰርሖም ነገራት ንላዕሊ ኣብ እዋን ድቃስ ብዘጋጥሙና ነገራት መሰረት ዝገበረ እዩ። እዚ ቪድዮ ኣዝዩ ጠቓሚ ስለ ዝኾነ ክሳብ መወዳእታ ሓቢርኩም ንጽንሑ። ምክንያቱ እቲ ሳይንስ ጥራሕ ዘይኮነስ ሓደ ሓደ ክንገብሮም ዘለና ልምድታትን ብዛዕባ ንግሆ ዝተገበሩ መጽናዕትታትን ክንርኢ ኢና። መጀመርታ ምስ ደቀስና እንታይ ዘጋጥመና ዝብል ንርአ። ኣብ እዋን ድቃስ መብዛሕትአና ዝመስለና ኣካላትና ስሩሕ ጠጠው ይብል እዩ ብዝብል እዩ። ልክዕ ድየ? እወ። እቲ ሓቂ ግን ኣብዚ እዋን ኣካላትና ንጽገናን ንሕደሳን ኣዝዮም ዝነቓቕሑሉ ግዜ እዩ። እቲ ቀፂሉ ዝመጽእ መዓልቲ ዝተሓደሰ ኣካል ንምርካብ ኣካልናን ሓንጎልናን ኣበርቲዖም ዝሰርሕሉ እዋን እዩ። ምስ ደቀስና ኸ እንታይ እዩ ዘጋጥመና? እወ ቀዳማይ ማይ ብመልክዕ ትንፋስን ረሃፅን ይተንን እዩ። ደቂስኩም ኣብ ትሓድሩሉ እዋን ካብ 500 ሚሊ ሊትር ክሳዕ 1 ሊትር ስእነት ማይ ከም ዘጋጥመኩም ትፈልጡ ዶ? ሕድሕድ ንደገ ተተንፍስዎ ኣየር ሃፋ ማይ ዝተሸከመ እዩ። ብተወሳኺ እውን ዋላ ሙቐት እንተዘይተሰሚዕኩም ብተፈጥሮ ቆርበትኩም ይርህፅ እዩ። ካልኣይ ሓንጎል ዘየድሊ ነገር ይኣሊ። ሓንጎል ግሊምፋቲክ ዝበሃል ስርዓት ክንፈጥር ይገብር። እዚ ልክዕ ከም ኣካልና ረሳሕ ነገር ኣብ ምውፃእ ኣብ ኣእሙሮና ተሰብሲቡ ዝወዓለ መርዛም ነገራት ረሳሓትን ከም ምሕፃብ ማለት እዩ። ነዚ ከይዲ ብስርዓት ንምክያድ ግን ኣካልና ሓያል እኹል ማይ ክረክብ ኣለዎ። ነዚ እዩ ከዓ ኣካልና ኣብ እዋን ለይቲ እቲ ፈሳሲ ስለ ዝጥቀመሉ ንግሆ ክንለዓል ከለና ከንፈርና ደሪቦ ኣካልና እውን ብዝተወሰነ መልክዑ ፈሳሲ ስኢኑ ንረኽቦ። እዚ ጥራሕ ኣይኮነን፣ ኣካልና ኣብ እዋን ድቃስ እውን ሆርሞናት ይቆፃፀር እዩ። ኮርቲስቶል ወይ ድማ ናይ ጭንቀት ሆርሞን ኣብ እዋን ዓሚቕ ድቃስ ክዕገት ከሎ ሜላቶኒን ድማ ክንድቅስ ይረድእ። ምስ ወግሕ እውን ብተፈጥሮ እዚ ኮርቲስቶል ዝበሃል ሆርሞን መጠኑ ብምውሳኽ ንኽንነቅሕ ይረደና። ይኹን እምበር እንድሕር ዝኾነ ዓይነት ምትዕንቓፍ ኣብዚ ኸይዲ እንድሕር ዳ ዘይተፈጢሩ ድኻም ንኽስምዐና ምክንያት ይኸውን። ካልእ እንድሕር መደቀሲ ክፍልኩም ዘይስማዕምዐኩም ኮይኑ ንኣብነት እንድሕር ኣዝዩ ሙቐት ወይ ድማ ከቢድ መሸፈኒ ዓራት ዘለዎ ኮይኑ ብዘይ ማይ ብመልክዕ ረሃፅ እውን ክወፅእ ይኽእል እዩ። ብምቕፃል ንግሆ ክንለዓል ከለና ንምንታይ ድኻም ዝስምዐና ዝብል ንርአ። ንግሆ ካብ ምድቃስና ኣብ ንለዓለሉ እዋን ድኽም ኢሉ ዝስምዐና እኹል ድቃስ ስለ ዘይረኸብና ጥራሕ ኣይኮነን፣ ጽፈት ድቃስናን ተፈጥራዊ ዑደት ድቃስናን እውን ዓብዪ ጽልዋ ኣለዎ እዩ። ኣካልና ሕድሕድ ለይቲ ብዝተፈላለዩ ብርክታት ድቃስ ይሓልፍ። ሕድሕድ ዑደታት ንኣስታት 9 ደቓይቕ ይጸንሑ እዮም። እዞም ዑደታት ድቃስ 4 ዓበይቲ ብርክታት ኣለዎም። እቲ ቀዳማይ ላይት ስሊፕ ወይ ከዓ ቅልል ዝበለ ድቃስ እዩ። እዚ ነቂሕና ፀኒሕና ናይ ድቃስ እንሰጋገረሉ ብርኪ ድቃስ እዩ። ኣብዚ እዋን ኣካልና ንኽፍታሕታሕ ይጅምር። ገና ድቃስ ጅምረሉ እምበር መሊኡ ስለ ዘይወሰደና ብቐሊሉ መንቃሕ እውን ይከኣል እዩ። እቲ ካልኣይ ብርኪ ድቃስ ውቅዒት ልቢ ሙቐት ኣካልና ዝቕንሰሉ ኮይኑ ኣስታት 9 ደቓይቕ ክጸንሕ ይኽእል እዩ። እቲ ሳልሳይ ድማ ዲፕ ስሊፕ ወይ ከዓ ዓሚቕ ድቃስ እዩ። እዚ ጽገና ዝካየደሉ ብርኪ ድቃስ እዩ። ኣብዚ ብርኪ ድቃስ ኣካልና ትሽታትናት ይጽገን፣ ዓጽሚ ጭዋዳታትና ይዓቢ፣ ብተወሳኺ ስርዓት ምክልኻልና ይብርትዕ። እቲ ራብዓይ ራፒድ ኣይ ሙቭመንት ወይ ከዓ ቅልጡፍ ምንቅስቓስ ዓይኒ ብርኪ ድቃስ እዩ። ዝደቀሰ ሰብ ዓይኑ የማናይ ጸጋማይ ላዕሊ ታሕቲ ከንቀሳቕስ ከሎ ኣስተብሂልና ንፈልጥ ዶ? እወ እዚ ራፒድ ኣይ ሙቭመንት እዩ ዝበሃል ብርኪ ድቃስ ክበጽሕ ከሎ ዝረአ እዩ። ኣብዚ ግዜ ሕልሚ ዝፍጠረሉ፣ ሓንጎልና ተዘክሮታት ዝድልድለሉ፣ ስምዒታት ዝካየደሉ ብርኪ ድቃስ እዩ። ኣብ እዋን ዓሚቕ ድቃስን ቅልጡፍ ምንቅስቓስ ዓይኒ ብርኪ ድቃስን ከም ኣላርም ዝበሉ ደቂስኩም ከለኹም እንተ ኣስተጓጊሎምኩም ሓንጎልኩም ንቕሓት ንምስግጋር ይቃለስ። እዚ ኸይዲ ስሊፕ ኢነርሽያ ተባሂሉ ዝፍለጥ ኮይኑ ካብ ሒደት ደቓይቕ ክሳብ ሰዓታት ክጸንሕ ይኽእል እዩ። ብምቕጻል ብዛዕባ ሆርሞናት ንርአ። ብበዝሒ ናይ ጭንቀት ሆርሞናት ተባሂሉ ዝፍለጥ ኮርቲሶል ብኸመይ ከም ትለዓል ዓብዪ ግደ ኣለዎ። ኣብ ትድቅሰሉ እዋን መጠን ኮርቲሶል ይቕንስ እዩ። ከምዚ ምዃኑ ኣካልና ሙሉእ ዕረፍቲ ንኽረክብ ይፈቕደሉ። ክወግሕ ኣብ ዝጅምረሉ እዋን ግን መጠን ኮርቲሶል ብተፈጥራዊ መንገዲ ብምውሳኽ ንክነቅሕን ብርቱዓት ኮይንና ንኽንለዓልን ይረድእ። ኣብዚ ክትሕዝዎ ዘለኩም ነጥቢ ኣብዚ ኣለኩም። ስሩዕ ዘይኮነ ኣደቓቕሳ ማለት ቀዳመ ሰንበት ኣምሲኻ ምድቃስ ወይ ድማ ኣብ ስሩዕ ዘይኮነ ግዜ ምልዓል ሚዛን ዑደት ኮርቲሶል ንኽዛባእ ይገብሮ እዩ።
በዚ ምኽንያት ኣብ ክንዲ ተሓዲስና ሓይሊ ሒዝና ንነቅሕ ኣካልና ድኹም ስምዒት ሒዝና ንለዓል ብተወሳኺ ሓይሊ መደቀሲ ከባቢታትኩም እውን ኣይትረስዕዎም ድሙቕ ብርሃን ልዑል ድምፂ ወይ ድማ ብርቱዕ ሙቐት ኣብ ዘለዎ ክፍሊ ምድቃስ ናብ ዓሚቕ ብርኪ ድቃስ ምእታው ዓቕምና የዳናግዮ እዩ ንኣብነት እንድሕር ኣብ ዝያዳ ሙቕ ክፍሊ ትድቅሱ ኮይንኩም ካብ ኣካላትኩም ብመልክዕ ረሃፅ ብዙሕ ፈሳሲ ይወፅእ እዚ ድማ ኣካላትና ፈሳሲ ክስእን ብምግባር ኣብ እዋን ለይቲ ብዝግባእ ንኸይንሕደስ ኣዝዩ የጸግም ብተወሳኺ ብኣፍ ምትንፋስ ምሕርናኽ ዋላ እውን ዘይተሓከመ ምቁራፅ ድቃስ ነዞም ጽልዋታት የባእስዎ እዮም ቴክኖሎጂ እውን ኣይንረስዖ እዮም ቅድሚ ምድቃስና እስክሪን ንጥቀም እንተደኾይና ድቃስ ንኽመፀና ዝረድእ ሜላቶኒን ዝበሃል ሆርሞን ንኽንኪ ይገብሮ እዚ ምስራሕ ሜላቶኒን ኣብ ዝቕንሰሉ እዋን ዑደት ድቃስና ይቕየር በዚ ምኽንያት ተሓዲስና ንግሆ ካብ ምድቃስና ምልዓል ዝኸበደ ይኸውን ብምቕጻል ኣብ መንጎ ግዜ ድቃስን ፈሳሲ ናይ ንግሆ ድኻምን ዝተኣሳሰር ዘገርም መጽናዕቲ ንርአ ካብ ዩኒቨርሲቲ ፔን ኣብ ሃገረ ኣሜሪካን ሃገረ ቻይናን ኣብ ልዕሊ 20,000 መናእሰያት መጽናዕቲ ገይሮም ነይሮም እቲ ዝረኸቦ ውፅኢት ድማ ዘደንቕ እዩ ነይሩ ትሕቲ 6 ሰዓት ዝድቅሱ ሰባት ካብቶም ሙሉእ 8 ሰዓት ዝድቅሱ ሰባት ኣካሎም ፈሳሲ ወዲናዮም ምልዓል ዕድሎም ኣዝዩ ዝለዓለ ነይሩ ንምንታይ ከም ዝኾነ ኣስዒብና ንርአ ኣብቲ ናይ መወዳእታ ብርክታት ድቃስ ኣካልና ቫሶፕሬሲን ዝበሃል ሆርሞን ይፍንው እዩ እዚ ሆርሞን ኩሊትና ማይ ንኽትዕቁብ ብምሕጋዝ ኣብ እዋን ለይቲ ምስኣን ፈሳሲ ይከላኸለና ይኹን እምበር እንድሕር ናይ ድቃስ ግዜ ቆሪፅናዮ ወይ ድማ ሓፂር ኮይኑ ኣካልና እኹል ቫሶፕሬሲን ክሰርሕ ኣይኽእልን እዩ በዚ ምኽንያት ንግሆ ኣብ ንለዓለሉ እዋን ኣካልና ፈሳሲ ስኢኑ ድኸምና ክተሰሚዕና ንትስእ ፈሳሲ ምስኣን ካብ ጻምእ ንላዕሊ ፅዑንታ ኣለዎ ናይ ሓንጎልና ዝኸይድ ደም ክንክብ ብምግባር ትኹረትን ምክያድ ሓበሬታን ዝኸበደ ክኸውን ይገብሮ ስርዓተ መትብል እውን ክዘንግዕ ብምግባር ኣካልና ናይ ድኻም ስምዒት የእቱ ነዚ እዩ ከዓ ንግሆ ተላዒልና መጀመርታ ሓንቲ ብርጭቆ ማይ ምስታይ ዝሓሸ ስምዒት ዝፈጥረና ከምዚ ብምግባር ንኣካልና ጥራሕ ዘይኮነ ዘነቓቕሐልና ሓንጎልና ስርሑ ንኽጅምር ስምዒታትና ንኸመሓየሸልና እውን ኣዝዩ ይጠቅም ካብዚ ክትወስድዎ ዘለኩም ቅልል ዝበለ ነጥቢ እቲ ቀዳማይ ንንውሕ ዝበለ ግዜ ንደቅስ ብውሕድ ካብ 7 ክሳብ 8 ሰዓታት ብምድቃስ ኣካልና ሙሉእ ቫሶፕሬስን ንፍቀደሉ በዚ መሰረት ፈሳሲ ኣካልና ንዕቁብ እቲ ካልኣይ ኣቐዲምና ፈሳሲ ንርከብ ቅድሚ ምድቃስናን ትልዕል ምስ በልናን ማይ ምስታይ ኣብ እዋን ለይቲ ዝፍጠር ድርቀት ብዓብዩ ክሕግዘና ዝኽእል ቀሊልቲ ተግባራት እዮም ሳልሳይ ቀጻልነት ወይ ከዓ ጽንዓት ሸለ ኣይንበሎም ስሩዕ ዝኾነ መደቀሲ መደብ ወይ ከዓ ፕሮግራም ምግባር ተፈጥራዊ ከይድታት ኣካልና የረጋግጸልና ካብ ምቁፅጻር ሆርሞንን ፈሳስን ምዕቃብን ብዝግባእ ንኽሰርሑ ይረድእ እዚ ናይ ንግሆ ቃልስታት ብኣብዝሓ ዝጅምረሉ ካብቲ ብቕድሚኡ ዘሎ ምሸት ጀሚሩ እዩ እምበኣር እቶም ዘይጓድኡ ዝመስሉ ግን ከዓ ኣብ ቀጻሊ መዓልትና ድኻምን ፈሳሲ ምስኣንን ከስዕቡ ዝኽእሉ ልምድታት ነረ እቲ ቀዳማይ ካፊን እዩ ካፊን ናይ ንግሆ ህቡብ ነገር እኳ እንተኾነ ኣብ እዋን ምሸት እንተተወሲዱ ግን ሓደገኛ ጸላኢ ክኸውን ይኽእል እዩ እቲ ሳይንስ ኣብ ዘለኩም ናይ ካፌን ሃፍ ላይፍ ኣስታት 5 ክሳብ 6 ሰዓታት እዩ እዚ ማለት እንድሕር ከባቢ 4 ሰዓት ፒኤም ቡን ሰቲና ፍርቂ እቲ ካፌን ክሳዕ 10 ፒኤም ኣብ ስርዓትና ይጸንሕ እዩ ክሳዕ 4 ኤኤም ከዓ እቲ ረብዒ ዝኸውን ይተርፍ ከም ዝፍለጥ ካፌን ድቃስ ንኸይመፀና ዝገብር ሜላቶኒን ዝበሃል ሆርሞን ንኸይሰርሕ ይገብር ዋላ እኳ ድቃስ እንተወሰደና ካፌን እቲ ካብ ዓሚቕ ብርኪ ድቃስ ንረኽቦ ዕረፍቲ ክንኪ ይገብር እዚ ማለት ኣብ ቀጻሊ መዓልትና ድኻም ንኽስምዐና ምኽንያት ይኸውን ካልእ ኣልኮል እዩ ኣልኮል ተሓስ ከም ፀና ክገብር ይኽእል እዩ ይኹን እምበር ጽፈት ድቃስ ኣየመሓይሸልናን እዩ ብትኽክል እንተርኢናዮ ኣልኮል ንምድልዳል ተዘክሮ ስምዒታዊ መስርሕን ወሳኒ ዝኾነ ምዕራፍ ቁልጡፍ ምንቅስቓስ ዓይኒ ዘለዎ ብርኪ ድቃስ የተኣጓጉሎ እዩ እቲ ዝበኣሰ ከዓ ኣልኮል ሽንቲ ሽየን እዩ እዚ ማለት ሽንቲ ብበዝሒ ክስራሕ ብምግባር ዝበኣሰ ኣካልና ፈሳሲ ንኽስእን ምኽንያት ይኸውን ስለዚ እታ ናይ ምሸት ንሰቲ ኣልኮል ንግሆ ኣፍና ደሪቑ ትሑት ሓይሊ ሒዝና ንኽንለዓል ምኽንያት ክኸውን ይኽእል እዩ ብምቕጻል ብዛዕባ ስክሪን ንርአ እቲ ካብ ሞባይል ታብሌት ቲቪ ዝፍነ ሰማያዊ ብርሃን ክሳዕ ሕጂ ቀትሪ እዩ ዘሎ ብምባል ንሓንጎልና የታልሎ በዚ ምኽንያት ከዓ እቲ ሜላቶኒን ዝበሃል መደቀሲ ሆርሞን ንኸይሰርሕ ይገብር መጽናዕታት ከም ዝገለጽዎ ቅድሚ ድቃስ ዋላ ን30 ደቃይቕ ንስክሪን ምቅላዕ ድቃስ ዝጅምረሉ እዋን ክሳዕ 1 ሰዓት ዝኣክል ከዳናጉ ይኽእል እዩ ኣብ መወዳእታ ኣምሽኻ ምብላዕ እዩ ኣብ እዋን መደቀሲ ሰዓትና ኣምሽና ንበልዕ እንተደኣ ኮይና ሓንጎልና ኣብ ክንዲ ምሕዳስን ምጽጋንን
ትኹረት ኣብ ምሕቃቕ ምግቢ ይገብሮ። እዚ ድማ ድኽመት ጽፈት ድቃስ ከስዕብ ይኽእል እዩ። ብተወሳኺ እቶም እንበልዖም እንተ ደኣ ጨው ዘለዎም ወይ ድማ ዝተመስርሑ ምግብታት ኮይኖም ከዓ ስእነት ፈሳሲ ከጋጥመና ይኽእል እዩ። ብተወሳኺ ከበድቲ ምግብታት እውን ኣሲድ ሪፍሌክስ ብምስዓብ ድቃስና ዕረፍቲ ዘይብሉ ንክኸውን ይገብር። እዚ ከዓ ቀጻሊ መዓልትኩም ድኻም ንኽስምዐና እቲ ካልእ ምኽንያት እዩ። ሕጂ እቶም ጸገማት እንታይ ምዃኖም ፈሊጥናዮም ኣለና። መፍትሕታቶም ድማ ንርአ። እዞም ቀለልቲ ሳይንስ መሰረት ዝገበሩ ሜላታት ኣብ እንለዓለሉ ኩሉ እዋን እኹል ፈሳሲ ሒዝና ሓይሊ ንኽስምዐና ክረድኡ ዝኽእሉ እዮም። ፈሳሲ ምርካብ ኣብ ቅድሚ ምድቃስና ዘሎ ምሸት ይጅምር። ቅድሚ ናብ ዓራትኩም ምኻድኩም ዘሎ ለይቲ ሓንቲ ብርጭቆ ማይ ንስተ። እዚ ናብ ሸዋቕ ከይተለዓልና ኣብ እዋን ለይቲ ዘሎ ሚዛን ፈሳሲ ንምዕቃብ ይረድአና። ካብኡ ንጉሆም ምስ ተለዓልናኸ ፍርቂ ሊትሮ ዝኾን ማይ ምስታይ ልምዲ ንግበሮ። ንእሽተይ ቁራጽ ሎሚን ብምውሳኽ ድማ ንኣካላትና ኤሌክትሮላይት ክሕድስ ብምግባር ስርዓተ መትብልና ብዝግባእ ንኽጅምር ይረድእ። ካልኣይ ንድቅሰሉ ቦታ ነመሓይሽ። ትኽክለኛ መደቀሲ ቦታ ምምራጽ እቲ ቁልፊ ነገር እዩ። ቀዳማይ መደቀሲ ክፍልኩም ዝሑል ዝበለ ይኹን። መጽናዕትታት ከም ዘርእይዎ ካብ 60 ክሳብ 67 ዲግሪ ፋራናይት ወይ ድማ ካብ 15 ክሳብ 19 ዲግሪ ሴልሺየስ ሙቐት ክፍሊ መደቀሲ ብምግባር ዝበለጸ ድቃስን ክንረክብ ይረድእ። እቲ ካልኣይ መብራህትን ነክዮ። ሜላቶኒን ወይ ከዓ መደቀሲ ሆርሞን ንኸይሰርሕ ዝገብሩ ዝኾነ መብራህቲ ናብ ክፍልና ከይኣቱን ንግበር። ናይ ውሽጢ ክፍልና ብምጥፋእ ካብ ደገ ዝመጹ ድማ እንተነኣስ መጋረጃ ወይ እውን ካልእ መከላኸሊ መንገድታት ብምጥቃም ጽፈት ድቃስና ክነመሓይሽ ንኽእል ኢና። እቲ ሳልሳይ ድምፂ ንቐንስ። ድምፂ ሓደ ናይ ድቃስ ጽዑንቶ ካብ ዝፈጥሩ ነገራት ስለ ዝኾነ ብዝተኻኣለና መጠን ድምፂ ንምቕናስ እውን ንፈትን። ስለዚ ንምንታይ ብንግሆ ዝደኽመናን እንደርቕ? እቲ መልሲ ጽፈት ድቃስ ልምዲ ፈሳሲ ምርጫ ናብራናን እዩ። ሎሚ ዝተምሃርናዮ እስቲ ጠቕሊልና ንበሎ። ቀዳማይ ፈሳሲ ጠቓሚ እዩ። ኣብ ክንዲ ቡን ብማይ ምስታይ መዓልቲ ንጀምሮ። ካልኣይ ካብ በዝሒ ጽፈት ድቃስ ከተሓስበና ይግባእ። ሳልሳይ ቅድሚ ድቃስና ናይ ምሸት ካፌን ስክሪን ከበድቲ ምግብታት ነርሕቆም። ራብዓይ ዘይለዋወጥ ወይ ከዓ ጽንዓት እቲ ቁልፊ ነገር እዩ። ሓምሻይ ሓይሊ ንጉሆ ቅድሚኡ ብዘሎ ምሸት እዩ ዝጅምር። ስለዚ ቅድሚ ምድቃስና እኹል ፈሳሲ ምርካብን ምርጋን ደቅስ። እቲ ጽቡቕ ዜና ንእሽተይ ለውጥታት ዓብዪ ኣፈላላይ ክፈጥር ይኽእል እዩ እሞ ንስኹም ኸ እቲ ናይ መጀመርታ እትገብርዎ እንታይ እዩ? ኣብ ታሕቲ ኣብ ኮሜንት ኣፍልጡና። ቻናልናን ላይክ፣ ሼር፣ ሰብስክራይብ ምግባር ኣይትረስዑ። ብኻሊእ ተመሳሳሊ ትሕዝቶ ክሳዕ ንረኸብ ሰላምን ጥዕናን ይምነየልኩም።